سلام زخبركم تعزبتي RBL TV Entertainment كما يتقنيو سلام سمت كوننا نتمنخو نلومي كبحاونا هانيبال سصحبت صحف عسرت أغدس النقرات بزعبه كريستنا حيزلكم مسئلخو سلام مكتتال قداميتي ክርስቲያን ስለዝኾንካ ውድቀት ኣይጋጥ መካን ማለት ኣይኮነን እንተ ወዲካ ግን ኢዱ ስሪዱ ዘለዓለ ኣምላክ ከም ዘለካ ምእማን እዩ ካለእቲ ኣገዳሲት ብዛዕባ ክርስቲያን ክብሮም ዘለዎ ነገራት ፍቁራት ቴንካ ብሓንሳብ ተመጊብካ ብሓንሳብ ተዛዊርካ ብሓንሳብ ደቂስካ ብሓንሳብ ጥዕንፍራዊ ህይወት ሓሊፍካ ብሓንሳብ እንተ ዘይጸሊኻ ግን ኩሉ ንኾንቲ እዩ ሳልሰይቲ ንፈታዊኻ እንተፈተኻ ሰብ ይፈትወካ ንጸላኢኻ እንተፈተኻ ግን ኣምላኽ ይፈትወካ ራብዐይቲ ኣምላኽ ብያማነይቲ ኢድካ ስሒቡ ካብ ዓዘቕቲ ኸውፅኣካ ኩሎ በታ ጸገመይቲ ኢድካ ድማ ካልእ ከማኻ ኣብ ዓዘቕቲ ዘሎ ሰብ ተማላእ ሓሙሽተይቲ ኣገዳሲት ክርስቲያን ክገብሮን ዘለዎም ከዓ ሕጊ ኣምላኽ ምኽታል ምልክት ድንቁርና ሓጢኣት ምግባር ግን ምልክት ምዕብልናን ሕርፍናን ትቆፅሮ እንተኽኢልካ ከይተረድእካ ነቲ ፅባሕ ትዳልዩልካ ዘሎ ጓህሪ ላምባ ትንስስ ከም ዘለኻ ክትዝክር ኣለካ ሻዱሸይቲ ኣገዳሲት ብዛዕባ ክርስትና ቤተ ክርስቲያን ስለዝኽርካ ጥራይ ጻድቅ ኮንካ ማለት ኣይኮነን ምኽንያቱ ናብ ጋራጅ ኬድካ ኣብኡ ደው ስለዝበልካ መካኒክ ኮንካ ማለት ስለዘይኮነ ሸውዓይቲ ኣምላኽ እምነትካ ኣኽብር እምበር እምነት ካልኦት ኣቃልል ኣይብልን እዩ ስለዚ ካብ እምነትካ ወፃኢ ንዘለዉ ካልኦት እምነታት ኣይተቃልል ኣይትፍረድ ብኣምላኽ ከይትፍረድ ሻሙነይቲ ዓሻ ሰበይቲ ሰብኣያ ሃብታም ምልኩዕ ህቡብ ወዘተ ክኾነላ ጥራያ ትደሊ ለባም ሰበይቲ ግን ሰብኣያ ፍርሓት ኣምላኽ ዘለዎ ክኸውን እያ ቅድሚ ኩሉ ትደሊ ታሸዐይቲ ኣገዳሲት ብዛዕባ ክርስትና ኣብ እምነትካ ፅኑዕ ብምዃንካ ምናልባት ሰባት ፋራ ዘይመዕቡል ብምባል ክኽብዑኻን ክስዕቑኻን ይኽእሉ እዮም ንስኻ ግን ብሰንኪ ስክፍታ ሰባት እትገብሮም ዝነበርካ ነገራት ኣይተቋረፅ ምኽንያቱ እቶም ሎሚ ዝስሕቑ ፅባሕ ክድኑ እዮም እቶም ሎሚ ዝድኑ ግን ፅባሕ ክስሕቑ እዮም ዓስረይቲ ኣገዳሲት ብዛዕባ ክርስትና ዝበልናዮ እምበኣር ሓደ ሓደ እዋን ኣብ ህይወት ንላዕሊ እናሰጎምካ ኣብ መንጎ ግን ከቢድ ዕንቅፋት ኣጋጢምካ ንታሕቲ ምስ ትወድቕ ንኣምላኽካ ኣመዝግን እምበር ኣይትማርር ምኽንያቱ ኣምላኽ ካብቲ ኣብ ላዕሊ በፂሕካ ትረኽቦ ዓወት ዛይድ ኣብ ታሕቲ ኣዳሊልካ ከም ዘሎ ኣይትዘንግ በዚ ኣጋጣሚ እዚ ሃኒባል ሓውና ከይመስጎምካ ክሓልፍ ኣይደልን ንኩልኩም ተዓዘብትና ፍቕርን ሰላምን ይምንየልኩም ሰላም ሰንበት ቻው ቻው